سلام تخطاتلتنا إذا channel كمي كرنيهم لومونا قد أرستي هزلكم قريبا لخو نايلومي أرستي بزعبا أبكب مسانا زقربو سباتي نغنزارب سب كوا مسانا نغنبر حدا قد أسي بعتان تخوني مسباتنا نحقوس مسباتنا نحزن مسباتي يصبغون حماغن زقوان فناقن توما بتك أنا زلو سبات متى عين السبات يميلنا كنحاسبن كنستوعلن قلنا قديو لومي شومنت بحرتات ناي أزيوم مرزاماتن حدقنياتاتن سبات كنقر كفتنية سلامتاي كومي نقرار لخو بزحات كبتصحفو لي بوزحو جزي ولا بقنوع لبخهم ولا بتعوي لبخهم تقربكم بزحو جزي كم بدلن حماق كقوان فنان سلازقاتم إذن شومنت نطبتات منتاي كتقمانا يقل توم سانا زغور بسبات انتا عينات بحر اللو نخن مزنن نخن لالن كتقمونا يقولو زياتهم بحرتات زياتهم أزيوم دحري السوعينا لهم أزيوم حدقنياتات يوم نعبيتنا يكون إننا نحقوسنا بالتعمي بألوتا خصقلو زخولو سلازخونو كنستوعلو لهم أزيوم سبات نزيوم زين سبارو سبات دما تعيير نحسبنا كابيوتنا كنا اليومن مسؤوم زلنا ركبن كنا وحد كم زلنا كفتن سلازي كاتانا بتاعت مرتغناتو سلازي كم تزبل كون علومي عرست تمرتنا 8 common traits of toxic people يعتبل شو منت ملكتات وي بحرتات ناي توكسيك وي حدقنياتات وي مرزي أبهي وتنا كم تزخول عين السبات يعتبل سلازي كاتانا بتقدامي تنتبنتو تقدامي تنتبن وي بحرزن صباروان تلا حلافنت زوم سبات زياتهم كتسالي حلافنت زبهال أي وسدونيوم زخونه ነገር ታጋጢሙ ናብ ሰባት እናመልከቱ እዮም ንሰባት ጌጋ ወይ ከልግቡሎም ወይ ከሐሚዎም ወይ ከዋርዶም ዝፍትኑ እምበር ናተይ ጌጋ እዩ ናተይ ሓላፍነት እዩ ነይሩ ኢልካ ሓላፍነት ምውሳድ የለን ኣብዞም ሰባት እዚኣቶም ስለዚ ኩሉ ግዜ እንታይ ገብሩ ብዝኾነ ይኹን ብካልእ ነገር ኣብ ስራሕ ድዩ ኣብ ካልእ ንጥፈታቶም ድዩ ምስ ቦስናቶም ድዩ ምስ መማህርቶም ድዩ ዝኾነ ሽግር ተጋጢሞም ናባኻ ከውፅዎ ወይ ናባኻ ክዘርግዎ ክሕልፍዎ ይፍትኑ ማለት እዩ ኩሉ ግዜ እቲ ናቶም ፀገም እቲ ፀገም ወላ ምስርሖም ዘጋጠሞም ናቶም ፎልት ክኸውን ይኽእል እዩ ናትካ ፎልት ወይ ናትካ ጉድለት እንድሕር ኮይኑ ሓላፍነት ክትወስድ ክትክእል ኣለካ እቲ ናትካ ሰባት ክበድሉካ ይኽእሉ እዮም ብርግፅ ምስ ሰባት ስለንነብር ዘለና ግን ሓደ ግዜ ናትና ሓላፍነት እውን ክንወስድ ክንክእል ኣለና ኣብቲ ዘጋጠመ ሽግርሲ ኢድና እንታይ ነይሩ ኣበርክቶና እንታይ ነይሩ ስለዚ ኩሉ ግዜ ከምዚ ገይሩኒ ከምዚ ኮይኑ ከምዚ ገይሮምኒ መሳርሕተይ ከምዚ ገይሮምኒ መማህርተይ ከምዚ ገይሮምኒ ዓመይ ከምዚ ገይሩኒ ኩሉ ግዜ ብሌም ንገብር እንተለና ወይ ከምኡ ዓይነት ሰብ ጥራይ ምሳኻ ዝዛረብ እንተሎ ሰብ እዚ ከነሰውዕለሉ ክንክእል ኣለና ወይ እዛ ሰብ እዚኣ ከነሰውዕለላ ክንክእል ኣለና ሓላፍነት ናይ ሂወታ ወይ ናይታ ከባቢያ ዘላ ወይ ናይታ ከባቢኡ ዘሎ ሓላፍነት ስለዘይወስድ ዘሎ እዩ ዝያዳ ንከማርር ዝግደድ ዘሎ ስለዚ ቀዳማይቲ ባህሪ responsibility they take no responsibility እታ ካልአይቲ ነጥቢ they are manipulative እንታይ ማለት እዩ ምትላል ወይ ሓሸውየ ናይ ምግባር ባህሪ ኣለዎም እዚኦም ሰባት እዚኣቶም እንታይ እዩ ኩሉ ግዜ ዕላምኦም ንዓኻ ተጠቂሞም ወይ ንዓኻ መሳርሒ ገይሮም ዕላማ ነቲ ናይ ሂወቶም ዕላማ ንምጭባጥ እዩ ዕላምኦም እንታይ ክትፈልጦ ኣይትኽእልኒ ኢኻ ግን ኩሉ ግዜ ንዓኻ ክሳብ ዝደልዎም እዮም ምሳኻ ዘለዉ ወይ ክሳብ ዝደለይዎ ዝረኽቡ እዮም ኣብ ከባቢኻ ዘለዉ ክንጥንቃቅ ክንክእል ኣለና ስለዚ እንታይ ይገብሩ ገለ ካብቲ ምልክታቶም ንዓኻ ኩሉ ግዜ ንረብሖም ወይ ነቲ ዕላምኦም ንክረኽቡ ጥራይ እዮም ዝፈትዉኻ ወይ ፅቡቕ ነገር ክገብሩልካ ዝፍትኑ እዚኣ ክነሰውለላ ክንክእል ኣለና እታ ካልእ እንታይ ይገብሩ ኩሉ ግዜ push to what they push to what suits them ንዕኦም ንዝጥዕም ነገር ጥራይ እዮም ክገብሩ ናብኡ ክወስዱኻን ዝደልዩ ንዓኻ ዝጥዕም ወይ ንዓኻ ክዕብየካ ዝኽእል ኣየገድሶምን እዩ ንዕኦም ዝጥዕሞም ንሶም ዝረብሑሉ ጥራይ እዮም ዘገድሶም ስለዚ ኩሉ ግዜ ኣብ ናቶም ረብሓ ጥራይ እዮም ዝጓዓዩ ናትካ ኣየገድሶምን እዩ ንስኻ ኣብቲ ርክብቲ even if you get nothing ወላ ሓንቲ ዘይትረክብ እንተኮይንካ እውን ኣገዳሲ ኣይኮነን ንዕኦም እቲ ኣገዳስነት ብኩሉ ግዜ እንታይ እዩ ንዕኦም ዝጥዕሞም ማኒፕሌቲቭ እቲ ንዕኦም manipulation ዝበሃል እንታይ ማለት እዩ ንሰብ ኩሉ ግዜ ጠማዚዝካ ኣታሊልካ ኣሽኪዕካ ኣብ ናትካ ረብሓ ጥራይ ክትእትዎ ከለካ ወላ ሓንቲ እውን ትኹን ካብታ ትግበር ዘላ ስራሕ ግን መክሰብ ዘይብሉ ተኮይኑ ሰብ ማኒፕሌቲቭ ኔቸር ኣለዎ ስለዚ እዞም ሰባት እዚኣቶም ኩሉ ግዜ ዕላምኦም ማኒፕሌት እዮም ዝገብሩካ ነቲ ንሳቶም ዝደልይዎ ነቲ ንሳቶም ዝረብሕሉ ነገር ጥራይ ንክበፅሑ ማለት እዩ ሳልሰይቲ they never apologize ይቕረታ ሕድገት ዝበሃል ኣብ ከባቢኦም የለን ስለምንታይ ኩሉ ግዜ ተጋጊዮም ኣይፈልጡን እዮም ሶም they have no problem
they make no mistake, it's always your fault. كل جزء تجيجا أم منجو خنا منجو مزجاتم كل جزء ناتكا جيجايو ناتكا قدلتيو ناتكا حمكاتيو ناتكا تجميو ساتهم جيجا يبلهم bullet proof يوم كابس خونه جيجا أي قربامني ስለዚህ ጌጋ ስለ ዘይፍጽሙ ይቅረታኻ ይብሉን እዮም እዚኦም ሰባት እዚኣቶም ከነስተውዕለሎም ምልክታት እየ ዝህብ ዘለኹ እቶም ከባቢና ዘለዉ ሰባት ዋላ ቀንዲ ዕረፍቱና ክእሉ ከለግቡና ክእሉ እዚኦም ባህሪ እዚኦም ዘንፀባርቑ እንተኮይኖም ክንጥንቀቕ ኣለና ድሓን ብሓደ ክንሪኦም ኢና እንታይ እጂ they twist facts ኣብዚ ሕጂ ኣስተውዕሉ እጂ they never apologize ኢልና ከጋገዩ ይኽእሉ እንዲኦም ከም ሰብ ኣይ ከምዘይጋገዩ እንዲኦም ትፈልጥዋሶም ግን ኢደ ፈንጂ ክትሕዞም ትኽእል ኢኻ ኣብታ ጌጎ ኢደ ፈንጂ ክትሕዞም ከለኻ እንታይ ይገብሩ ነቲ ሓቅታት ይጠማዝዝዎ ይሕስቡ ከምኡ ድማ ወይ ነቲ ሓቂ ይጥምዝዝዎ ወይ ይሕስቡ ወይ ድማ ኣሉ ብሉኻ ኣነ ይገበርኮን ኣነ ይዋዕልኮን ኣነ ይነበርኮን ኣሉ ቀጣን የምፁ ማለት ስለዚ ብዝኾነ ይኹን መንገዲ ምዚኦም ተኻትዕካ ተጨቃጨካ ተምፅኦ ለውጢ የለን ኩሉ ግዜ ሶም ጌጋ የብሎምን ቅንዓት እዮም ጌጋ ዝፍፀም ኩሉ ግዜ ናትካ ስለ ዝኾነ ንስኻ እንተደሊኻ ይቕረታ ትብል እንተደሊኻ ክትገጥፎ ትኽእል ንሳቶም ግን ይቕረታ ትበሃል ኣይትምልከቶም እያ ራብዓይቲ ድማ ጃጅመንታል ብጣዕሚ እዮም ዝፈርዱኻ ፍርዲ ኣለዎም ብጣዕሚ ንሰባት ክፈርዱን ክዝልፉን እዮም ዝውዕሉ ኩሉ ግዜ እንታይ ዕላምኦም ጌጋታትካ ኣጉሊሖም ከርእዩኻ ብዝተኻለ መጠን ዙም ገይሮም ነቲ ናትካ ጉድለት ነቲ ጌጋኻ ፅቡቅ ገይሮም ከርእዩኻ እዮም ዝፍትኑ ሸለል ኢሎም ሓልፈን እዮም ሓደ ግዜ ምስ ምዕሩኽትኻ ምስ መማህርትኻ መሳርሕትኻ ኩሉ ግዜ ጌጋ ከጋጥም ይኽእል እዩ ግን ነቲ ጌጋ ዕምት ኢልካ ትሓልፈሉ ግዜ ኣሎ ምክንያቱ ዝበዝሐ ግዜ ፅቡቅ ስለ ዘለዎም ነታ ጌጋ ውሕጥ ኣቢልካ ትሓልፍ ማለት እዩ እዚኦም ሰባት እዚኣቶም ግን ነታ ጌጋኻ ሸለል ዝበሃል የለን ኣጉሊሖም ፅቡቅ ገይሮም ጌጋ ከም ዝገበርካ ገይሮም እዮም ዝርድኡኻ እንታይ ዕላማናቶም ንጌጋኻ ሪኢኻ ክትጥረም ኣይኮነን ነቲ ኮንፊደንስ ናትካ ነቲ ናትካ ሰልፍ እስቲም ኣብ ነፍስኻ ዘለካ ምትእማምን ክብረትን ንዕኡ ንምድኻም ዝዓለመ እዩ ንዓኻ ንምእራም ኣይኮነን ኩሉ ግዜ ብዛዕባ ፍቅራዊ ሂወትካ ድዩ ብዛዕባ ስራሕካ ድዩ ብዛዕባ ሂወትካ ድዩ ብዛዕባ ፍልጠትካ ድዩ ብዛዕባ ርድኢትካ ድዩ ብዛዕባ ጥዕናኻ ድዩ ብዛዕባ መጋግባኻ ድዩ ብኩሉ ኮታስ ክነቕፉኻ እዮም ዝፍትኑ ዝኾነ ይኹን ነገር ፖዚቲቭ ኣይብሉኻን እዮም መብዛሕትኡ ግዜ ብዛዕባኻ ዝምልከት ኔጌቲቭ ወይ ነቐፌታ ጥራይ ዘለዎ next እታ መበል ሓምሸይቲ they have zero care or support for you ዝኾነ ይኹን ተገዳስነት ወይ ደገፍ ካብኦም ክትፅበ ኣይሂቡኻን እዮም የለን ደገፍ ዝበሃል ካብኦም ኣይመፅእን እዩ they never care or support you ኣይገድሶም ናትካ ደገፍ ብንፃር እኳ ዳ ንዓኻ ምድኻም discouraging you satisfies ንዓኻ ምድኻምን ንዓኻ ድሕሪት ምምላስን ንዓኻ ምግዳእን ዝለዓለ ዕጋበት እዩ ዝፈጥረሎ ዕጋበት ናቶም ካብ ናትካ ዕቤት ዘይኮነ ካብ ናትካ ውጥቀት ካብ ናትካ ድሕሪት ምትራፍ እዩ they proactively way they sabotage ይብሎ ብእንግሊሽ they try to stop you or stop your progress ንስኻ ለውጢ ወይ ፖዚቲቭ ኣብትገብረሉ ብዝተኻለ መጠን ዝተፈላለየ ምክንያታት ንስኻ ብዝርዳእካን ዘይርዳእካን ገይሮም ካብኡ ጠጠው ከብሉኻን ንድሕሪት ክመልሱኻን ይፅዕሩ ስለዚ we have to be careful about this kind of people እቲ ባህሪ ንዓኻ ንምጥቃም ኣይኮነን ምናልባት ሳሕቲ ንእሽተይ ነገር ፅቡቅ ክገብሩ ይኽእሉ እዮም ነቲ ብክኦም ንኸይፍለጥ ግን we have to be careful እዚ ዝብሎ ዘለኹ ነጥብታት ብዙሕ ካልእ እውን ኣሎ ኣብዘን ሸመንተ ጥራይ ኣይኮነን ግን እዚኣ ሕጂ ተገዳስነት ንሕና ኩሉ ግዜ ይወሓድ ይብዛሕ ዓርክኻ ወይ ዝቐርበካ ሰብ ኩሉ ግዜ ፀላይኻ እንድዩ it's okay ካብኡ ዝኾነ ነገር ኣይትፅበን ኢኻ ስለዚ ምሱ ዘዛርቡን የብልካ ካብቲ ፈታዊኻ ኢና ንዛረብ ዘለና እዚ እዞም ፈተውትኻ ካብ ፈታዊኻ ንእሽተይ ደገፍ ወይ ሓገሲ ግድን እዩ ትፅበ ትህብ ድማ እዚኦም ሰባት እዚኣቶም ፈታዊኻ ፈተውትኻ ይኹኑ ቀረብትኻ ይኹኑ ብዘይገድስ ካብኦም ደገፍ ዝበሃል የለን በንፃሩ ናትካ ውጥቀትን ናትካ ሕምቀትን የሓጎስን ዕጋበትን ዝፈጥረሎም ምክንያቱ ናቶም ዕላማ ኣይገድሶም ብዙሕ ግዜ ወላ ካብቲ ናቶም ዕላማ ይቃለሱ እንተለዉ እንተበልና ንስኻ ክትሕጎስ ግን ክፋል ናቶም ኣይኮነን ስለዚ ምሕጋስ ገለ ዝበሃል ንዖም ኣይምልከትን እዩ ኣይፈልጥዎን እዩ መበልሻት ሸይትን ነጥቢ they never listen they can listen ኣይሰምዑን እዮም ናይ ምስማዕ ባህሪ የብሎም እዞም ሰባት እዚኣቶም they never listen to you ወላ መብዛሕቲ ግዜ ዝኾነ ነገር ክትነግሮም ከለኻ always thinking how to get something out of you ምክንያቱ እቲ ንስኻ ትዛረቦ ዘለኻ ካብቲ ንስኻ ትዛረቦ ዘለኻ ዘይኮነስ እንታይ ካባኻ ይረኽቡ ብኸመይ ንዓኻ ክጥቀሙልካ ይኽእሉ እቲ ዕላማናቶም እምበር ካባኻ ክመሃሩ ወይ ንዓኻ ክሰምዑኻ ወይ ናትካ ነገር ኣየገድሶም እዩ
زي خان استوعب لنا زخون نجار تغيركا نعاها كسمعها كودوها أي كلونيا مسمع عيناتهم نيا كل جزء نتناتهم ربحاناتهم ترايو نتنعهم زقدس ترايم زتمتو شعب أي تدما they interrupt بزح جزء أمونجو يخلفوها تمالي تجي ولا تزدعم زانتا زدعم تاريخ زدعم سنسوي زدعم حكيات اللي انت لغا for any reason أمونجو خلفوها تطوع قبول خايم زفتنو تطوع بيلهم كاخنتا مكرت ويتعمت على تعم لي من دو سغلام سيلكا نيجاتيف يتولا معناتو كاباتهم بوزيتيف نجر أي وتسني زخونة نجر بزعم زخونة نجر كتزارب كلها كل جزء نيجاتيف زخونة نجر አሉታዊ ዝኾነ ነገር ኢትዮም ነታ ነገር ጽቡቕ ነገር ከም ዘይትኸውን ነቲ መቐረታ ወይ ነቲ ጽባቐያ ከህስስዎን ከዳኽምዎን ይፍትኑ ማለት እዩ እታ መበል መወዳእታ ወይ መበል ሻመይቲ ድማ they seek attention they're addicted to attention ሰብ ክግደሰሎም ማዕከል ናይቲ ተገዳስነት ክኾኑ ኩሉ ግዜ ሕልሞምን ድሌቶምን እሱ እዩ ድራማታት ፈጢርካ ድዩ ዝተፈላለየ ነገር ፈጢርካ ዝኾነ ነገር they try to take attention from anyone around them ዝተፈላለዩ ነገር ብዝኾነ ነገር ዘጋጠመ attention ወይ ተገዳስነት ናብኦም ክመጽ እዮም ዝደልዩ ንኣብነት ንስኻ ቫኬሽን ከድካ ንበሎ ቫኬሽን ድሕሪ ከድካ ብዛዕባ እቲ ዝኸድካ ዘለኻ ቫኬሽን ኣሉታዊ ዝኾነ ነገር ብምጥቃስ ሓደ ኣገዳሲ ቦታ ከም ዘይኮነ እዮም ከተንብሁ ዝፍትኑ ሶሪ ጀቕረታ ስለዚ እቲ ኩሉ ግዜ ማእከል ወይ ሴንተር ናይቲ ኩሉ ዘጋጥም ነገር ንኣብነት ቫኬሽን ናብ ሓደ ቦታ ከድካ ንበሎ ጽቡቕ ቦታ ከድካ ብዛዕባ እቲ ቦታ እቲ ሕማቕ እዮም ዘውርዩ because ጽቡቕ ነገር ካብኦም ኣይወፅን እዩ ስለዚ ኩሉ ግዜ ከነስተውዕለሎም ስለምንታይ ንኽነቅፍ ኢለ ይኮንኩን ከነስተውዕል ምእንታን ኢለ ሕፅር ኣቢለ ክደግመልኩም እዞም ሰባት እዚኣቶም ኩሉ ግዜ ናይ ዝኾነ ነገር ዘጋጠመ ሓላፍነት ኣይወስዱን እዮም ሬስፖንሲቢሊቲ ትበሃል ጓነያ ንዖም ስለዚ ኩሉ ግዜ ናብ ካልኦት ሰባት ኢትካ እናመልከትካ ኢትካ እናወጣወጥካ ጌጋ ናይ ካልኦት ምዃኑ ጉድለት ናይ ካልኦት ምንባሩ ጥራይ እዮም ዝገልፁ ካልኣይ manipulation ብዙሕ ግዜ ንዓኻ ኣታሊሎም ድዮም ንዓኻ ኣሽኪዖም ድዮም ንዓኻ የሚኖም ድዮም ናይ ዕላማታቶም መሳርሒ ክገብሩካ ይፍትኑ ኩሉ ግዜ ንዕኦም ዝጥዕሞም ጥራዮም ዝጥምቱ ንስኻ ዋላ ሓንቲ እንተዘይረባሕካ እውን ኣይንታዮምን ንዖም ሳልሳይ የቕረታ ኣይናቶምን እያ ምክንያቱ ጌጋ ስለ ዘይፍፅሙ ዘይኮነስ ኩሉ ጌጋ ናብ ካልኦት ዝውዝዕዎ ናቶም ጌጋ የብሎምን ስለዚ የቕረታ ክብሉካ ኣይትፀበ ኢደ ፈንጂ እንድሕር ሒዝካዮም ወይ ሓደ ብውፁእ ዝኾነ ጌጋ ናቶም እንድሕር ረኺብካዮም ድማ ወይ ነቲ ሓቂ ክጥምዝዝዎ ይፍትኑ ወይ ይሕስቡ ወይ ድማ ነቲ ሓቂ ኣሉ ይብሉካ ማለት እዩ ኣይነበርኮን ይብሉካ ራብዓይ ኩሉ ግዜ ጃጅ ገብሩ ወይ ከዓ ንሰባት ክፈርዱን ክዋርዱን ይውዕሉ እንታይ ማለት እዩ ዝኾነ ነገር ጌጋ ወይ ዝኾነ ንእሽተይ ነገር ተጋጢም ጌርካ ኣብ ቅድሚኦም ወይ ንሶም ዝፈልጥዎ እንተኮይኖም ሸለላ ይብልዎን እዮም ኣጉሊሖም እዮም ዘርእዩኻ ምክንያት ድማ ንስኻ ካብኡ ክትመሃር ኢሎም ዘይኮኑሲ ነቲ ናትካ ክብረት ወይ ኮንፊደንስ ናትካ ንታሕቲ ንምውጣቕ ንኸውድቑኻ ኢሎም ውራ ኢሎም ዝገብርዎ እዩ እታ ናይ መወዳእታ ኣብዚ ነጥቢ ድማ ኩሉ ግዜ ነቲ ናትካ ሂወት ብኩሉ መለክዒኡ ነቐፌታ እምበር ኣወንታዊ ነገር ኣይህብሉን እዮም ኩሉ ግዜ ካብ ዝገበርካ ካብ ኩሉ ክፋል ናይ ሂወትካ ነቐፌታ ኣለዎ ሓምሸይቲ ኖ ኬር ኦር ዚሮ ሰፖርት ዝኾነ ደገፍ ካብኦም ኣይትፅበን ኢኻ እምበሺ ድማ ንዓኻ ምድኻም ንዓኻ ድሕሪት ምምላስ ተቐንዲ ዕጋበት ዝቦም እምበር ንዓኻ ምድጋፍ ኣይኮነን ዕጋበት ዝቦም ናትካ ፕሮግረስ ወይ ናትካ ዕቤት ድማ ንዕኦም ስግዓት እዩ ዋላ ሓንቲ ጥቕሚ የብሉን ሻድሻይ ምስማዕ ኣይናቶም እዩ ብዙሕ ግዜ ንእሽተይ ነገር ክሰምዑ ኣይክእሉን እዮም ምክንያቱ ቀልጢፎም ኣትዮም ኣብ ውሽጢ ነቲ ንስኻ ትብሎ ዘለካ ዋላ ጥዑም ዛንታ እውን እንተኾነ እቱ ኢሎም መንጎ ከሊፎምካ ሕማቕ ነገር ክውስኹሉን ብሕማቕ ክቕፅልዎን እምበር ነቲ ፅቡቕ ክፋል ናቱ ክሰምዕዎ ዓቕሚ የብሎምን ወይ ዓቕሊ የብሎምን ናይ መወዳእታ ድማ ኩሉ ግዜ ተገዳስነት ወይ ኣቴንሽን ንክወስዱ ሕልፍ ዝበለ ፃዕሪ ይገብሩ ኩሉ ግዜ ኣብቲ ማእከል ናይቲ ኩሉ ዘጋጥም ነገር ክኾኑ ድማ ሕልሞምን ድልየቶምን ንሱ እዩ ስለዚ ናይ ሎሚ ትምህርትና ከመይ ጌርና ኣብ ከባቢና ዘለዉ ወይ ምሳና ዝቐርቡ ሓደገኛታት ወይ ንዓና ክዕብዩና ዘይኮኑስ ድሕሪት ክመልሱና ዝኽእሉ ክሃስዩና ዝኽእሉ ከጉሂዩና ዝኽእሉ ሓጎስና ከኣልዩና ዝኽእሉ ሰባት ንለልዮም መጀመርያ ንምልላይ ማለት እዩ ስለዚ ኣብ ከባቢኻ ዘሎ ሰብ ቀጥታ እኳ ቁርብ ኣንፈት ኣለካ እንድዩ እዘን ነጥብታት እዚኣተን ዘማልእ እንድሕር ኮይኑ ግን እለይዎ ማለት ኣይኮንኩም ከተስተውዕሉ ክትክእሉ ኣለኩም ተኽኢልኩም ኩሉ ግዜ ክትዘራረብሉ ክትክእሉ ኣለኩም ምናልባት ዘይፈልጡ ክዕረዩ ዝኽእሉ እቲ ቻንስ ብጣዕሚ ፀቢብ እንድትዮም ከምዚ ዓይነት ሰባት
كل جزء خميلهم يوم زقصلو زي الرب هري هلن كعري يقول يوم نفسهم تفليت أما مجمرة نفسنا كم عين السبات كي نخون كمرمر علنا سوري قدام يتزات مرتزيا نخالود نكنفرد الله زي كونس نحنا كم عين السبات كي نخون نخالو السبات نكي عبيد حريت نملس زلنا وين نخالو السبات نسألو زلنا قالو تهوس الوان أب هيوتنا السبات حقوسنا السبات كي نخون كنتنكا ويكا موكس قد كوننا كاراي دما نتوم تكعنا زلو سبات بخمي تعين السبات مخانوم نخنللن نعوالا لنا ترايت أو كنمل زي كوننا خا أقد حسسكم توسيدنا أب هيوتنا بوزيتيف زخون سبات مغنياتو بوزيتيف زخون سبات أب هيوتنا تقريبا عبي عوتن حقوسن كم تعالنا سلازخل مالتي سازي توم نمجمريا تريونو زلهم شمي جورجو يبحال أبجي درار زبل channel بزح نفسنا كعبينان كنقاق حنان ويا أول كعوي عبيتنا كبركز خزبل كوفيديو تاتلني تاريخ مقطع مكم يغليو حتى تاتلكم على فيسبوك ونكد احنا تونا كل كانت زي كوننا ما بزحتوا له سلازي وي حتى انتم لكم دما على فيسبوك على جورج درار كتصحفوا لا يدخلوا ابي ميل وين كترحبوا ندخلوا توم قالوت كل جزء نت فيديو ريهم كومنت تبوا وي فيدباك تبدما كبرت يا بلي ناتكم فيدباك is very important كاو تمركزات فيديوز قبره كل جزء تارستات بحر وجن وي بتخال وجن نسخون زغربكم ايو اب جزيو جن تمرتي قرب مالتيو سلازي نايلو من تمرتي ابزي تودي على بخال عرسي اب حد سير كزي كسام نراخب تحنكونو تشاو